سلام كبرات تخاتلتي داسني اكسترا حجاب استدالو زيناتات امريكا وتكال رديت نيتيبيا كوبت صنع حجز كقارص كم زوسنه مغلاصو اب تግራይ بحصرت مغبي هيوتم سانو ህፃናት كم زلو محبارو بزعبه اب جرمن بالعليو ناي قتلت جبن استفصمه ኤርትራው ዜጋ ዝምልከት ዝወፀ ዜናታት መንግስት ብሪጣንያ ንዜጋታቱ በዛዕበ ኤርትራ ዝምልከት አመሩ ሓበሬቱ ዝርኪሕዎ ዘሎ ሓድሽ ሓበሬታ ኣብ ኮንጎ ዘሎ ዓቀብቲ ሰላም ብቁልጥፍ ካብታ ሃገር ክወፁ ተኣዚዞም ምህላው መግላጾን ካልን ዘጠቃለለ ክኸውን እዩ ኣብ ቻናል ድማ ናይ ወትረ ተኸታተልትን ምዃን ሰብስክራይብ ክትገብሩን ነተናይ ደወል ምልክት ክትጥውቁን ብኽብሪ ይዕድመኩም ዓለም ለኸ ትካል ልምዓት መንግስት ኣሜሪካ ወይ USAID ንኢትዮጵያ ዝህቦ ሓገዝ ምግቢ ንተጠቀምቲ ከይበጽሕ ንኻልእ ዕላማ ይውዕል ኣሎ ብዝብል ክቋረጽ ከም ዝወሰነ መንግስት ኣሜሪካ ኣፍሊጡ ማዕከን ዜና ሮይተርስ ንኣፈኛ ትካል ብምጥቃስ ከም ዝሓበሮ USAID ነብዚ ውሳነ ክበጽሕ ዝኽኣለ እተን ህዝቢ ኢትዮጵያ ክወሃብ ዝነበሮ ናይ ምግቢ ሓገዝ ብብዙሕን ብዝተዋደደ ኣገባብን ካብ ተስተሓስበሉ ዕላማ ወጻኢ ይውዕል ስለ ዘሎ ኢሉ መሰረት ጸብጻብ ሮይተርስ እቲ ውሳነ ምስ መንግስት ኢትዮጵያ ብምውሃት ከም ዝተወስደ ዝገለጸ እቲ ትካል ንዝቐረበ ረድኤት خال علامة متقام استوافر وغانات من مخانم اي تقسن وهبقال اتتكال حجر لخد دهساس دحر مكياد USAID ابا وهابا حجز لو تخساب زقبر مقصال سلازي كال كبيت غنكا قداس وسانه وسينا على كبل بمنقد ايميل كم زغلصه بلومبرغ تصبسيبو زحلفو كل تاوارح زتخيد مرمره كم زملكتو بلغستا اكل زتوهاب حجز مغبي كابز تحسبو العلامه وصاي نابعداغا كم زقربن او قال اغاطاميتا دما نا وصاي هاجرات كم استلاكن بلومبرغ زرأيهم سندات يحبرو قدم حيدت اوارح USAIDን ፕሮግራም ምግቢ ዓለምን ኣብ ትግራይ ብሰንኪ ምጥፋ ኣብ ተክልል ዝህቦ ዝነበረ ሓገዝ ምግቢ ከም ዘቋረጹ ይፍለጥ ናይ ወጻኢ ለገሰ ትካላት ውሽጣዊ ሰነድ ከም ዝረኣየ ዝገልጽ ሮይተርስ ትካል ኣህጉራዊ ልምዓት ኣሜሪካ ሓገዝ ምግቢ ናብ ወተሃደራዊ ኣህዳት ኢትዮጵያ ከም ዝበጽሕ ይኣምን ኢሉ ብመንግስቲ ፌደራልን ክልላትን ብዝተዋደደ ኣገባብ ኣብ መላእ ሃገር ዝርከባ ወተሃደራዊ ኣህዳት ተጠቀምቲ ሓገዝ ምግቢ ኮይነን ይብል ካብቲ እቲ ትካል ኣባል ዝኾነሉ ጉጅለ ሰብኣዊ ሓገዝ ዝተረኸበ ሰነድ ሮይተርስ ኣብ ዝጉዳይ ካብ መንግስቲ ኢትዮጵያ حيلتات مكلخالن ملس كركب زغبر فتنه اي سمرن علم لخو ودب لمعات امريكاون بزعبات استبهل صبصاب رئيتو كهب اي فقدن اب اثيوبيا نبيلينا زغصر سبات زبز حساب او حجز كاب زهبو هاجراتن علم لخو تكالاتن تقندي منግስት امريكا مخاني فلاط منستر غوديات وصاي امريكا بزوصو حاصير مغلصي انتوني بلينكن اب سعود عرب بزكايده اخيبه مس منستر غوديات وصاي اثيوبيا دمق مكونن كم استراخبن ابز غوداي كم استزراربون حبير لا ات مغلص بتوسخي وهب قال تعالم لخو تكال ات سرعات اوهاب حجز وحس مخانو مسترغاغصه حجز داغماي كجمر مخانو كم زحبره يملكت ኣብ ትግራይ ብሰንኪ ሕጽረት ምግቢ 13 ህጻናት ህይወቶም ከም ዝሰኣኑ መወከሰ ሆስፒታል ዓይደር ንማዕከን ዜና ቢቢሲ ኣብ ዝሃበ ሓበሬታ ኣፍሊጡ ብሰንኪ ሕጽረት ምግቢ ተጠቂዖም ናብቲ ሆስፒታል ካብ ዝኣተዉ ህጻናት ኣብ ጎንበጥ ጥራይ 7 ህጻናት ህይወቶም ከም ዝሰኣኑ እቲ ሆስፒታል ኣብቲ ሓበሬቱ ኣረጋጊጹ ስፔሻሊስት ሕክምና ህጻናት መወከሰ ሆስፒታል ዓይደር ዶክተር ስምረት ንጉሰ ኣብቶም ዝሓለፉ 12 ኣዋርሕ ኣብቲ ሆስፒታል ብሕጽረት ምግቢ ዝተጠቕዑ በብወርሑ 3 ህጻናት ይሞቱ ከም ዝነበሩ ብምሕባር ካብ ጥር ነጀው ብሕጽረት ምግቢ ጥራይ 13 ህጻናት ህይወቶም ሲኢኖም ኣብ ጎንበጥ ጥራይ ግን ብሰንኪ ጸገም 7 ህጻናት ህይወቶም ሲኢኖም ኢላ ከሚያዝያ ትሒዙን ኣብቲ ሆስፒታል ዝኣተዉ ጉዳያት ሕጽረት ምግቢ ዝኾኑ ህጻናት እናበዝሑ ይመጹ ምህላዎም ዝሓበረቱ ሆስፒታል ኣብዚ እዋን ኣመና ኣሰካፍ ኣብ ዝኾነ ኩነታት ዝርከቡ 32 ህጻናት ኣብቲ ሆስፒታል ደቂሶም ጽዑቕ ክትትል ሕክምና ይግበረሎም ከም ዘሎ ኣፍሊጡ መብዛሕትኦም ተሓከምቲ ትሕቲ 5 ዓመት ኮይኖም ብሰንኪ እቲ ኩናት ዝተመዛበሉን ካብ ዝተፈላለዩ ከባቢታት ዝመጹን ህጻናት ምዃኖም ከዓ እታ ስፔሻሊስት ዶክተር ኣረድያ ናብ መደቀሲ ክፍሊ ሕማማት ዝኣተዉ ህጻናት እቶም ኣመና ዝተሃስዩ ኣብ ደገ ኮይኖም ሓገዝ ምግብና ተገብረሎምን ከሓውዩ ኣይክእሉን እዮም ተባሂሎም ዝተሓስቡ ብምግቢ ጥራይ ዘይምለሱን ቆልዑት እዮም ኢላ ናብ ትግራይ ከኣቱ ጸንሐ ኣፋውስን ቀረብ መሳርሒ ሕክምናን ምስ ዘሎ ጠለብ ክነጻጸሩን ከሎ ኣዝዩ ትሑት ከም ዝኾነ ትዛረብ ዶክተር ስምረት ኣብዚ እዋን ትካላት ሰብኣዊ ረድኤት ንትግራይ ዝህብዎ ዝነበረ ሓገዝ ደው ብምባሎም ልዕሊ ኩሉ ህጻናት ግዳያት ይኾኑ ከም ዘለዎ ገሊጻ ዶክተር ስምረት ሓገዝ ምግቢ ብምቁራጹ ዓቕሚ ዘይብሎም ትሕቲ 5 ዓመት ህጻናት ኣዴታትን እዮም ብፍላይ ዝጉድኡ ዘለው ስለዚ እቲ ዝተቋረጸሉ ኣገባብ ቁኑዕ ኣይኮነን ኢላ ፕሮግራም ምግቢ ዓለምን ዓለም ለኻዊ ትካል ልምዓት ሕቡራት መንግስታት ኣሜሪካ ዝኾነ USAIDን ብሰንኪ ምጥፍፋእ ንትግራይ ጥራይ ዘይኮነን ኢትዮጵያ ሙሉእ ክህብዎ ዝጸንሑ ሰብኣዊ ሓገዝ ከም ዘቋረጹ ኣፍሊጦም እዮም መወከሰ ሆስፒታል ዓይደር ብሰንኪ ኣጋጢሞ ዘሎ ሕጽረት ኣፋውስን ቀረብን ኣብ መንጎ ሕክምናዊ ክንክን ኣቋሪጾም ክወፁ ዝተገደዱ ተሓከምቲ ከም ዘለዉ ገሊጹ ኣሎ ዶክተር ስምረት ካብተን ህይወት ዘስግእ ኩነታት ምስ ወፁ ሕክምናኦም ከይወድኡ ዝወፅሉ ኩነታት ኣሎ ተሓኪሞም ዝወፁን ኣብ ገዛ ከይዶም ዝረኽብዎ ነገር ስለዘየለ ተመሊሶም ናብ ሆስፒታል ይመፁ ንቕበሎም እውን ኣለና ኢላ እቲ ሆስፒታል ነዞም ብሕጽረት ምግቢ ዝተጠቕዑ ህጻናት ብሓይሊ ሰብ ዝሽፈን ኣገልግሎት ጥራሕ ክህብ ከም ዝተገደደ እውን ገሊጹ
ኣብ ሃገረ ጀርመን ኣብ ከባቢ ከተማ ፍራንክፈርት ትርከብ ሞርፌልደን ዋልዶርፍ ትበሃል ዓዲ ሬሳ ናይ ሓደ ወዲ 79 ዓመት ኤርትራዊ ዜጋ ተፈላልዩ ኣብ ዝተፈላለየ ሳንጣታት ተኾሚሩ ድሕሪ ምርካቡ ፖሊስ ንሓደ ወዲ 59 ዓመት ኤርትራዊ ኣብ ትሕቲ ቀይዲ ይእትዩ ከም ዘሎ ገሊጹ። መሰረት ማዕከናት ዜና ጀርመን ዘርጊሖኖ ዘሎ ሓበሬታ እቲ ሽሙን ስእሉን ተዘርጊሑ ዘሎ ወዲ 79 ዓመት ኤርትራዊ ዜጋ ካብ ዕለት 24 ግንቦታት ሒዙ ዳሃዩ ጠፊኡ ከም ጸንሐን ዝሓለፈ ሶኒ ግና ሬሳ ናይ ተገዳይ ተፈላልዩ ኣብ ሓደ ውግን ዝበለ ቦታ ኣብ ዝተፈላለየ ሳንጣ ድሕሪ ምርካቡ ኣብ ጥቃታት ሬሳ ዝተረኽበላ ዓዲ እትርከብ ዳር ምስታድ እትበሃል ዓዲ ሓደ ወዲ 59 ምስ ተገዳይ ስድራ ቤታዊ ዝምድና ዘለዎ ውልቀ ሰብዩ ብረቡዕ ኣብ ትሕቲ ቀይዲ ዝኣተወ። ፖሊስ ነቲ ወዲ 59 ዓመት ዘመዱ ነቲ ገዳይ ኣብ ትሕቲ ቀይዲ ድሕሪ ምእታዎም ንመንበሪ ቤቱ ከም ዝፈተሹ ክገልጹ እንከለዉ ክሳብ ሕጂ ብጀካቲ ምስ ተገዳይ ናይ ስድራ ቤት ዝምድና ከም ዘለዎ ዝገልጽ ሓበሬታ እቲ ገበን ክፍጸም ዝደረኸ እንታይ ምዃኑ ከም ዘይፈለጠ ዘሎን ክሳብ ሕጂ ድማ ምርመራ ይቕጽል ከም ዘሎን ኣፍሊጡ። ፖሊስ እቲ ዝተረኽበ ሬሳ ናይቲ ኤርትራዊ ዜጋ ብዘይ ክዳውንቲ ከም ዝተረኽበ ድሕሪ ምግላጽ እቲ ገዳይ ክጠፍእ እንከሎ ተኸዲንዎ ዝነበረ ክዳን ሓደ ብሓደ ድሕሪ ምግላጽ ነቲ ክዳውንቲ ክሳብ ሕጂ ይደልዮ ከም ዘሎን ብዛዕባ እቲ ዝተፈጸመ ገበን ሓበሬታ ክህብ ዝኽእል ናይ ዓይኒ ምስክር ድማ ናብ ፖሊስ ሓበሬታ ክህብ ጻውዒት ቀሪቡ ከም ዘሎ ተገሊጹ። መንግስት ብሪጣንያ ዜጋታት ሃገሩ ካብ ዶባት ኤርትራ ክሳብ 25 ኪሎ ሜትር ርሕቀት ኣብ ዘሎ ከባቢ ጥራይ ክንቀሳቐሱ ከም ዘለዎም መኺሩ። እቲ ብ8 ሰነ ተሓዲሱ ኣብ መንግስታዊ ምሩር ሓበሬታ ዓባይ ብሪጣንያ ዝወፀ መግለጺ ኤርትራ ምስ ጅቡትን ኢትዮጵያን ዘለዋ ዶብ ዓጽያቶ ከም ዘላ ምስቲ ኣብ ሱዳን ዘሎ ውግእ ብዝተሓዝ ድማ ምስ ሱዳን ዘሎ ዶብ ብመሬት ክፉት ምዃኑ ድሕሪ ምግላጽ ወላ እውን እቲ ኣብ መስከረም 2022 ምስ ኣብ ኢትዮጵያ ዝነበረ ኩናት ብዝተሓዝ ዝተኣወጀ ናይ ክተት መደብ ኣብዚ እዋን እዚ ተቋሪጹ እንተሃለወ ዜጋታት ብሪጣንያ ኣብ ኣስመራ ይኹን ካልእ ክፋላት ኤርትራ ኣብ ዝንቀሳቐሰሉ እዋን ተወሳኺ ጥንቃቐ ክገብሩ መኺሩ ኣሎ። ብተወሳኺ መንግስቲ ብሪጣንያ ኣብቲ መግለጺኡ ሰብ መዚ ኤርትራ ዝኾነ ናይ ኤርትራ ታሴራ ወይ ድማ ዕለቱ ዝሓለፈ ዝኾነ ይኹን ኤርትራዊ ምዃኑ ዘረጋግጽ ወረቐት ዘለዎ ግን ከኣ ዜግነት ናይ ብሪጣንያ ዘለዎ ውልቀ ሰብ ከም ኤርትራዊ ዜጋ ከም ዝሓስብን ኤምባሲ ብሪጣንያ ኣብ ኣስመራ ድማ ነቶም ድርብ ዜግነት ዘለዎም ክሕግዞም ከም ዘይክእል ገሊጹ ዘሎ። እቲ ኣብ ዕላዊ መርበብ ሓበሬታ መንግስቲ ብሪጣንያ ወፂኡ ዘሎ መግለጺ ብተወሳኺ ኣብ ኤርትራ ኣብ ቀረባ እዋን ዘጋጠመ ታሪክ ናይ ግብሪ ሽበራ እኳ እንተዘየለ መጥቃዕቲ ግን ኣየጋጥምን እዩ ክትብሎ ከም ዘይትኽእል ብምግላጽ ዜጋታት ብሪጣንያ ኣብቲ ሃገር ኣብ ዝንቀሳቐሰሉ እዋን ጥንቁቓት ክኾኑ እዮም መኺሩ ዘሎ። ኣብ ዲሞክራሲያዊት ሪፐብሊክ ኮንጎ ዘለዉ ዓቀብቲ ሰላም ብቁልጡፍ ካብቲ ሃገር ክወፁ ተኣዚዞም። ኣብቲ ሃገር ምብጻሕ ዘካየደ ምክትል ሓላፊ ዓቃብ ሰላም ውድብ ሕብረት ሃገራት ያን ፒየር ላክሎይክስ ትማሊ ረቡዕ ኣብ ዝሕለፈ መልእኽቲ ኣብ ኮንጎ ዘለዉ ዓቀብቲ ሰላም ሓላፍነታዊ ብዝኾነ ኣገባብ ብቁልጡፍ ክወፁ ኣለዎም ኢሉ ንሱ ተሓሒዙ መንግስቲ ኮንጎ ኣንጻር ዕጡቓት ኣብ ዝወሃብ ምላሽ ሓላፍነቱ ክዋፅእ ኣለዎ ኢሉ ካብ 1999 ጀሚሩ ኣብቲ ሃገር ጽንሐ ዓቃብ ሰላም ውድብ ሕብረት ሃገራት ካብ መንጎ ዝዓበየን ብዙሕ ገንዘብ ዝተመደበሉን ተልእኾ ምዃኑ ይዝሕበር። ዓመታዊ ባጀቱ ኣስታት $1 ቢልዮን እዩ ነይሩ። እቶም መብዛሕትኦም ኣብቲ ብማዕድን ሃብታም ዝበሃል መብረቃዊ ኮንጎ ተዋፊሮም ዝነበሩ ዓቃብቲ ሰላም ብዙሖም ኣስታት 16,000 ይዝበጽሕ እንተኾነ ጎንፂ ክከላኸሎ ኣይከኣሉን ዝብል ተቃውሞታት ክመጾም ጸኒሑ እዩ። ዝሓለፈ ዓመት ኣንጻሮም ኣብ ዝተኻየደ ጎንፃዊ ተቃውሞ ብዓሰርታት ዝቑጸሩ ዓቃብቲ ሰላም ህይወቶም ምስኣኖም ይዝከር። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።